كما يقنيهم نقعد حن مساءكم كم توترو زي أبزقوان زي قدام وترو نابز بإرترا زفنو ناين القبع دك هاجر مدرخ هاجر وختعي نايلومي رئيس وقعنا كمتي أب كمتي تلتيفو زلو عالم الأخوة حق انتاي إثيوبيا هاجرنا خطورر أب التشباشبلو زلا أوان لولا ونتا ككلا خلا الله يخرج دو زبل رأس وقعي كناتوينا قدمي جن أبزز حلفو النزارة باللوم النطبتات الناس قرنا يوم نخيد ألو مخنيات كألو حدا أواناوي مدرخاو زخونو حطوطات كنالعل سلن قدادي سلزخونا كورات تتاسبتي أبزي جزا نقابع ذكايد هاجراو ختعات زقربو مخرتات ويكا recommendations كم ترى علتاوي وقعي رئينا يوم النحل فايكونا نفس وكف تساتافي زوفيهم 3-4 ساعات أزيوم كبراتن مسأستن مخانوم نردع حيالنت حنقول تساتفتي كبيدن عزوزن بمخانو أخبيرنا أبا إمرونان مزقمنان نحزوم سلزخونة أبشدش تمسكرم زقبرنايو فنونا كاب زقربو أزيوم هانستي رئيتوتاتن مخرتاتن ويكا ريكومنديشنز كتاكس دل اتمخنيات أب زقتصلو أخيواتاتنا زقربو مخرتات بخمينة تقبروم نابزبل مدرخ مأنتي كبصح كخيلي ميكانيزم كندالو كابزلنا لو حدا بركي حف كبلنا نابزغ الدرجة كب كنبل منتي كنبكعي أبز زواسو أمروتاتن تمكروتاتن نمئكادي كان وحكو نابتم زقربو رئيتوتات حتوتاتن مخرتاتن متقاس كأتو حدا خملكتو زدلي اتي كتا أبزكايد اللوان بقودني بزكتاتلوم نجارات نتجزا بمحدارن كالوتن نمالاكو نزقربو أب ممزقاب أبزقايلو قدفتات ويكا أجيغاتات كهلو سلزخل نأرمكم كتكتاتلوني ما حسن بقدم تختل كم الزرار وانا كغربو عقباي تسفاي أبز حلفة انتايلو ودبات عب حد حدن النات تقاقع صنيحنن اللوان بحباركوا تأكيبا حباراو مجلسي أنصار قدف جلسة أي كلا من إسيات ودباتن نايك أدم تقادلتن ربحاي باللومن يبلونا اتجيغا نايتوم نبارات تقالستي
ስለምንታይ እዩ ሓባራዊ ቃልሲ ክስራሕ ዘይተኻእለ ዝብል መልሲ ክርከብ ኣለዎ። ገምጋም ንግበር ንጌጋታትና ኣለሊና ንነፍስና ብምንቃፍ ናብ ሓባራዊ ቃልሲ ምብፃሕ ሒዝናዮ ዝመፃእና ናይ ቃልሲ ባህሊ የዕንቅፈና ኣሎ እዩ ዝብል እስማኤል። እዚ ናይ ምልግጋብ ቅድመ ናፅነትን ድሕረ ናፅነትን ወለዶታት ኣዝዩ ኣገዳስን ወሳነን እዩ። ኤስታብሊሽመንት ወይ ከዓ ትካል የድሊ ክሳዕ ምህናፅ ደውላ ዝምዕብል መስርሕ ክካየድ ዝመርሕ እዩ። ምልኪ ንህዝብና ናብ ቅድመ ተጋድሎ ቅድመ ሃገርነት ይመሊስዎ። ናይ ቀፃልነት ኤስታብሊሽመንት እንተዘይሃኒፁ ኣብ ከምዚ ሕጂ ዘሎ ኩነታት እዩ ክቕፅል እሞ እቲ ጀነሬሽን ብኸመይ ይላገብ ዝብል ሕቶ ንምምላስ ሚሽን ከማዕብል ይህልዎ። መንእሰይ ወለዶ ክሰምዖ ዝኽእል ንዕኡ ዝምልከት ክኸውን ኣሎ። ነበር ታሪክ ቃልሲ ሚሽን ኣይኮነን። ናይ ነቲ መንእሰይ ዝጠቕሞ ናሬሽን ከተኩር ይህልዎ። እቲ ኮር ናይ ቃልሲ ነዚ ሕቶ ዝምምላስ እዩ። ንጋባእ ኣጸቢቑ ጎስጓስ ከካይደሉ ኣለዎ። ብኡቢሉ ናብ ዘተ መድረኽ ክፈጥር ይግባእ። ያሲን ዑስማን መንእሰይ ንተቃውሞ ሳዋ ሓሊፉ ዝመፀ ከም ፀላኢ እዩ ዝርእዮም ነይሩ። ንምስታፉ ናይ ባህሊ ኣስተምህሮን ዝኣመሳሰሉን ክፍጠርሉ ክከኣል ኣለዎ ይብል። ረዳ ኣዝጊ እቲ መንእሰይ ትራውማ በሰላ ኣለዎ። ሕጂ ንመንእሰይ ዘድልዮ ዘሎ መጀመርታ ክትራኸቦ እዩ። ካብታ ዘላቶ እዋናዊ ሽግር ክወፃ ክኽእል ናፃ ኣኼባታት ብምድላው ክትተሓጋገዞ ይህልወካ። እስማኤል እንደገና ድሕሪኡ እቲ ጽገና ብኸመይ ትጀመር እታ ጽገና ብኸመይ ትጀመር ሚሽን ስቴትመንት ምድላው መጀመሪ መራኸቢ ምኽንያት እዩ። ነዚ ክሃንፅዎ ዝኽእሉ ንሳቶም እዮም። ንሳቶም ብሓባር እንተተላዒሎም ጥራሕ ሃገሮም ዘድሕንዋ ምዃኖም። ኢዮብ መንግስቱ መንእሰይ ጠንቂ መሰደዲኡ ክላሪፊኬሽን ዝሓትት እዩ። ፀላኢኡ ብግቡእ ክፈልጥ ይህልዎ። ስደት ብኸመይ ሪቨርስ ይግበር ኣብ ሓደ ሃገራዊ ኣጀንዳ ብሓባር ምዝታይ ናብ ውድባት ጥራሕ ዝወድቕ ኣይኮነን። እስማኤል ኢዮብ መጀመርታት ጠንቂ ዕንቅፋታትና ክርከብ ኣለዎ ክብል እንከሎ ሓቂ እዩ። ብዝተፈላለየ ኣገባቢና ንፀላኢና እንግምግሞን እንገልፆን ስለ ዝኾነ ሓባራዊ ዘሰማምዕ ኣገላልፃ ኣይኮነን። ሰይድ ኣይመሰታ ቀዳሞት ኣይመሰታ ዳሕሮት ኮይና ይስምዓኒ። ቃልስና እኩብ ስለ ዝነበረ ብውልቀ ዝሕሚ የልቦን። መንእሰያት they were molded by their dictatorship ግና ኣይገጠምዎን ኣብ ደገውን ኣይገጥምዎን ዘለው። ጌጋና ክንፈትሕ እቲ ፀገማት ክንርእዮ ክንክእል ኣለና። ናብ ድሕሪት ክንምለስ ግድን እዩ።
እንደገና ያሲን ዑስማን ምስ መንእሰያት ብግቡእ ኢንጌጅ ንገብር ኣለና ኣይብልን ሕቶ ነዞም መንእሰያት ኣጆኹም ዲና እንብሎም ዘለና ንሕና ዲና እንውንኖም ብኻልኦት ተመሪሖምን ተወኒኖምን ዝኸዱ ዘለዉ እዚ መንእሰይ ኣካል ደንበ ፍትሒዩ ኢልኩም ዶ ተኣምኑ በተሓሳስባ ኣነ ዝበልኮ እንታይ እናፅሓፍኩም ከለኹ ህዝብና ሓራ ንምውፃእ ንቃለስ እንተሊና ምክንያቱ ፍትሓውነት ካብ ሓራ ህዝቢ ስለ ዝህነፅ ብነፍሲ ወከፍና ሓራ ክንወፅእ ክኢልና ዶ ዝብል ሕቶ ከነልዕል ይግባእ ንዝፀንሐና ዕንቅፋታት ደጋጊምና ፓራዳይም ሽፍት እንተዘይገበርና ወይ ከዓ ካብቲ ኣብ ሎሚ ዘዕንቅፈና ኣሉታዊ ተመክሮታት እንተዘይተነፃፂልና ሓራ ዘይወፀ ሓራ ክውፅእ ኣይበቅዕን በሃላየ ኣብቲ ዝፀንሐ እናተቆማጥዐ ጥራይ ዝነብር እዚ ድማ ኣብ ቃልሲ ከቢድ ሳዕበድ እናኸተለ ይቕፅል ብርሃነ መንእሰያት 80 ካብ 100 ምሳና ኣለውን ኣብዚ ዘለናዮ ረብሓታቶም ዘሕሉ ምጥርናፋት ምስራዕን ንምልኪ ዝገብርዎ ሓገዛት ከቋርፁ ምግባርን እዩ ውድባት ክንጥርንፈን ኢልና ተቃሊስና ንዓና ብዘይርዳእና ፋሒግ እቶም ኣብ ይኣክል ተጠርኒፎም ዝበሃሉ 11 ውድባት ኣብ ምብትታን ኣሎ እዚኣቶም ንመንእሰይ ኣብቲ ተቃውሞ ኣብ ክንዲ ዝኣቱ ናቱ ውድባት ክሰርሕ ይፈሓጠር ዝብሉ ርእይቶታት እዮም እዚ ኣብ ዕለት 6 ቅድሚ 2 ሰሙን 6 መስከረም ዝሓላለፈ እዩ እሞ ናብቲ ኣርእስትና ንቅድም ዓለም ለኻዊ ሕጊ እንታይ እዩ ንሃገርና ልኡላውነታ ካብ ፈኸራ ወራር ወይ ተግባራዊ ወራር ኢትዮጵያ ክከላኸለላ ይኽእል ዶ ከነልዕል ከለና ነቲ ዓለም ለኻዊ ሕጊ ቁሩብ ክንሪኦ ክንፍትን ኣብ ሞንጎ ሃገራት ብፍላይ ኤውሮጳውያን ሃገራት ካብቲ ናብ ምዕብልና እናሰጎማ ንምግዛእትነታት ከዓብያ ዝጀምራሉ ዘበናት ጀሚሩ እዩ ኣብ ሞንጎኣተን ስምዓት ወይ ከዓ ትሪቲስ ክህነፅ ዝጀመረ ስለዝኾነ እዚ ዘበናዊ ብዓለመ ለኻዊ ሕጊ ወይ ከዓ ኢንተርናሽናል ሎ ኣብ ኤውሮጳ ዝተቐልቀለ ኣብ መበል 16-17 ክፍለ ዘበናት እዩ ንሱ ድማ ናብቲ ኣብ 1648 ብዌስትፋልያ ትሪቲስ ዝፍለጥ ስምምዓት ኣብፂሕዎ ትሕዝቶ ስምምዕ ዌስትፋልያ ብሕፅር ዝበለ እንታይ ነይሩ ኣብ መትከል ልኡላውነት ደውላ ወይ ከዓ ስቴት ዝሰረተ ኮይኑ ሓንቲ ደውላ ሙሉእ ስልጣን ኣብ ግዝኣታን ውሽጣዊ ጉዳያታን ሃልይዋ ምስ ካልኦት ደውላታት ወይ ስቴትስ ኣብ ዓለም ለኻዊ ጉዳያት ብማዕርነት እትዋሳእ ምዃና ይኣምን ኣብዚ ኣተኲርካ ክርአ ዝግብኦ
ልኡላውነትን ማዕርነትን ናይተን ደውላታት ጥራሕ ዘይኮነ መሰል ኢድ ናይ ዘይምትእትታው ኣብ ናይ ካልኦት ደወላታት ውሽጣዊ ጉዳያት ክኸውን እንከሎ መንፀፍ ናይ ዓለም ለኻዊ ስምምዓት ኣብ መንጎ ልኡላውያን ኣካላት እዩ ኣንቢሩ ትሪቲስ ወይ ከዓ ቴሪቶሪስ ወይ ከዓ ግዝኣታት ክብል እንከሎ ምስቲ ፖለቲካዊ ስልጣን ዝተኣስረ እዩ ከምኡውን ማዕርነት ናይ መነመን ክምልስ እንከሎ ኣብ ዓለመ ለኻዊ ስርዓት ኩለን ደወላታት ስፍሓተ ዕብየታተን ብዘየገድስ ማዕረ ምዃነን ይድንግግ ስምምዓት ኣብ መንጎ ግዝኣታት ሕብረተሰባትን ኣብ ማእከላይ ምብራቕ ካብ 2100 ቅድሚ ልደተ ክርስቶስ ዝጀመረ ክሳዕ ሎሚ እንተሓሲብናዮ ቅድሚ 4300 ዓመታት ኣቢሉ ማለት እዩ ኣብ ሕብረተሰባት ኤርትራ ክንጠቕሶ ካብ እንኽእል ዝረኣዩ ስምምዓት ብዙሓት እዮም ካብ መንጎኦም ብነናይ ባዕላቶም ምህናፅ ደውላታት እውን ክርአ ዝኽእል ሕጋድ ከመምልጋእ ሕጊ ዘሞይን ደባስን ሕጊ ኣድግነ ተገልባ ሕጊ ለጎጨዋ ሕጊ ክልአ መንሳዕ እናበልካ ናይ ኩሉ ሕብረተሰባት ኤርትራ ኣብ ውሽጢ ማሕበረሰባቶም ዘቐሞም ሕግታት ክትቀሱ ይከኣል እዚ እቶም ማሕበረሰባት ናይ መሬታቶም ዶባት ፈልዮም ብሰላም ዝነበሩ ክኾኑ እንከለዉ ካብ ሓድሕዶም ምውሳብን ዶባት ሰጊርካ ምጥያስን ምንባርን ግና ኣይከልከሎምን እዚ ቅድሚ ኤርትራ ብተኸታታሊ መግዛእትነታት ምጥቃዓ ቅድሚ ኣማኢት ዓመታት ፀኒሑ ካብ ምቋም መንግስቲ ህግደፍ ዝተቋረፀ እዩ ክበሃል ይከኣል ኣብ 1945 ድሕሪ ምፍፃም ካልኣይ ውግእ ዓለም ቀፂሉ ናብ ሓፈሻዊ ወይ ከዓ ዩኒቨርሳል ምእዋጅ ሰብኣዊ መሰላት ኣብ 1948 ነቲ ቅርፃን መትከላትን ዘደልድል ካብዚ ተበጊስና ናይ ሎሚ ሕቡራት ሃገራት ዓለም መትከላቱ ከተግብር ኣስናን ከም ዘይብሉ ንርኢ ኣለና ኤርትራ ናይ ዩኤን ጥቕዕት እያ ስለምንታይ እንተይለ ዩኤን ከምቶም ዝሰርሕዎ በቶም ዝሰርሕዎ ምእንቲ ረብሓቶም ዝሰርሕዎ ጥራሕ ስለ ዝሰርሕ እዩ ልኡላውያን ሃገራት ብመን ይነኽኣኒ ንዓለም ብሓይለ እየ ዝቆፃፀራ ንዓይ ዘየገልግል መንግስትን ህዝቡን ይጭፍጨፍ ይሃልቕ ኣብ ቅድሚ ዓይንትና ናብ ዝኸፍአት ማዕርነት እትበሃል ዝተቐብረትላ ቀላፅን ጥራሕ ኣብ ዝወዳደሩሉ ዓለም ኣቲና ኣለና ድምፂ እቶም ሓያላት እንተዘይኮይኑ ድምፂ ናይቶም ብማዕርነት ዝግለፁ ሃገራት ኣብ ወሳንነት ክሳተፉ ሲትረፍ ሃለዋቶም እውን ከም ዘየልቦ ዝረጋገፀሉ ኮይኑ ኣሎ ኣብ ከምዚ ዝኣመሰለ እዋን እቶም ንዓኣቶም ዝገልግሉ ሃገራት ንሳቶም ኣብ ጂኦፖለቲካዊ ምቁፅፃራቶም ዘገልግልዎም ናይ ከባቢ ሃገራት ብገንዘብ ብዲፕሎማሲን ብብረትን ካዕጥቕዎም ነይሮምን ሎሚ ከዓ ብዝሓየለ መልክዑ የተግብርዎ ምህላዎምን ንርእን ንዕዘብን ኣለና ካሕፅሮ ንሃገርና ኤርትራ ኣብ ትሕቲ ዝኩሉ ሽግራት ኣእትዩ ናብ ወረራ ኢትዮጵያን በብምኽንያታቶም ድማ ብድሕሪኡ ተሰሊፎም እናዕጠቑ ዝደፍኡን ሃገራት ሰጢሕዋ ዘሎ ብኢሳያስ ኣፈወርቂ ዝምራሕ ምልኪ ህግደፍ እዩ ህዝብና
أمونغو ملقاس إذا مسارته كل حتياتاتو ملكن أمونغو مدحان هاجرون تغرقيرو له مفتحيو انتاي نحاد هاجر هزبي قداماي مواجي حيلو حيل قطبوي قطبو زحيل هزبي نقح ولدو يهلوا انجيرات اجيبو زحدر يخون ስለዝኾነ ከዓ ሃገሩ ንምክልኻል ንቑሕን ዕጥቑን መንእሰይ የፍሪ ህዝቢ ረብሓታቱ ንምክልኻል ምስ ሰራዊቱ ይልዓል እቲ ዝዋጋእ ቁጠባ ሃገር እምበር ዝተሸመተ መሳርሒታት ውግእ ተዓጢቑ ናብ ግንባር ክወፍር ዝግደድ ብጉዳዩ ዘይነቕሕ ሰራዊት ኣይኮነን እምበኣር ህዝብና ብድኽነት እናተጠቕዐ መንእሰይና ኣብ ግዱድ ዕስክርና እናተሓዝአ ወራር ኢትዮጵያ ናብ ከባቢናውን ዝዘልቕ ዝተናውሐ ውግኣት ከም ዝኸትል እናተፈልጠ ውልቀ ምልኪ ንሃገርና ክከላኸለላ ይኽእል ዶ ዝብል ሕቶ ከነልዕል እዋናዊ ኮይኑ ረኽቦ እንተዘይተኸላኺሉላኸ ልኡላውነታ ክከላኸለላ ይኽእል ዶ بعين عالم لخاو حقا بيون كلام نزي بعينوتن بتكبارون تر هزبن هاجرن زخونه والكملكي ما انت مجوجو تحلفان شوا بمبال ما انت مكل خال هاجريلنا كندقفو يقبع النادو كندقفو ألنا زبلو سلزلوي وانتلنا بخمينا خنحجزون نخير زبل كملس يهلو عندن مسراتن شجرات هزبنا بعند رأسون نابزي مبجسي زمس وراد سطحنا زلو ولك ملكي نسو كالجسد ما زفتح حجراو شجر كهلو سلزيكد أب قدميت كالسنا بمقمات كنك على سؤالنا زبلخا الله اوه كنك على سؤالنا انتلنا خي بخمينا بعد معنت كنك على سؤال النخيل يتمك على سبايتا انتاي جنزب دبلوماسيا وفران مفرايا عروق هزبن هاجرن إيرترا وزتي كسحجي ترغاغص يكونن هزباو قالسي زتبابع حقراوي نايتقاومو بايتا يلبون نهزبنان هاجرنان وكيلنا أب عالم النقالسو إينا بمبال كقالس استرنع حيلي يلبون مونتاي قبر كاب كلت أنصار أبيني أنرقس نرقص اللو متكل نحج مرقص أمساء هيوت هزبنان هاجرنان عبي صلوا كحدر زخيدي نحكنيا قصال قالستات امنا مسارات زنبري كابزن بمبقاس نتي أبر إسوغ عناز تتقصي إثيوبيا هاجرنا تورر أبتشبه شبلو لولاونت ككلاخل الله يخيل دو كاب عالم لخاو حقن ذكلاخل اللن لولاويان هاجرات كمزيل لون أب قمت بمئتاو رئيتوتاتنا بأفلطون بتبعاتن نقرب نكاتا تعجيسكم سلزتخطاتلكمني مسجن مدرخ نجزا خفوتيو بمكبار النساتفهم قطعتنا كل ساعة يخرعنا يوم يغني الليل أمو
اتزلنا اللخونتات صنكوري اتبقدمي تسليف زلو هسان سراويت كم تزحلفه نموتيو تقريب زلو ابتي ኢትዮጵያ ብምእታው ናብ ውግእ ትግራይ ዝተሰለፈ ንሞተ ሰራዊት ንፃን ህዝቢ ኤርትራ ወላ ሓንቲ ዝፈልጦ የለን ተዓፊኑ እዩ ዘሎ ተዓፊኑ ናብ ውግእ ይኸይድ ኣብ ልዕሊ ደቁ ዝወረደ ሞትን ቁስለትን ካብኡ ተዓፊኑ ይነብር ኣብ ከምዚ ዝበለ ኩነታት እተን ክልተ ዘቕረብክዎን ምርጫታት ኣበይ ንረግፅ ዘበለኒ ሚዛንና ናበይ ይኸይድ ኣዚና ክንሪኦን ክንካትዓሉን ዝግባአና እዩ ብትብዓት ክንካትዓሉ ዝግባአና እዩ ብወገነይ ናይ ብስመ ባድመ ውግእ ሓሊፉ ብስመ ትግራይ ውግእ ሓሊፉ ሕጂ ከዓ በቶም ዘይዓርፉ ናይ ኢትዮጵያ ሕልሚ ናይ ዘበነ እኒ ሕልሚ ዝሓልሙ ኩሉ ግዜ ዓሪፎም ዘይፈልጡ እቲ ዝገርም ካብቲ ኢሳያስ ዘብልሖም ዝሓገዞም ዘዕጠቆም ላዕለዎት ፖለቲካ ናይ ፖለቲካ ሰባት እንዳልካቸው ጽገን ብርሃኑ ነጋን ናይቲ ስርዓት ኣባላት ኮይኖም ክዋግኡና ጸኒሖም እዮም ኩሉ ግዜ ከዓ ሕልሞም ንኢሳያስ ሒዝካ እውን ኤርትራ መሓዚ እቲ ወፂሎ ስለዘይተሰማምዖ ናይ ኣብይ ጉዳይ እምበር ኣብ ኢትዮጵያ ኣብ መሓዚ ኤርትራ ፍልሊ ስለ ዘለዎም ኣይኮነን ብርሃኑ ነጋ ከዓ ከዳዕ ምሁር እዩ ኣብታ ተፅግቦ ቦታ ኮይኑ ነታ እንጀራኣ ዝበልዓላ ዝሰልጠነላ ዝዓጥቀላ ሃገርን ህዝብን ኤርትራ ኸዲዑ ንምውራር ቀዳማይ ካብቶም ኣፈ ንጉስ ኮይኑ ዝኸይድ ዘሎ እዩ እቲ ሕልኽላኽ ሕጂ ኣብ ክተና ክወፅእ ዝኽእል እንተዘይኮነ ደጋጊመ ግዜ ክቐትለሉ ዝደሊ ይኮነን ግን ዝብሎ እንታይ ኢትዮጵያን ባሕሪ ኤርትራን ተፈላለዮም ኣይፈልጡን መጀመርያ ናይ ቃልስና ምክንያት ንሱ እዩ ተደጋጊሙ ዝኸኣደ ቃልስታት ንሱ እዩ እቲ ኣውራ ከዓ ኢሳያስ ኣፈወርቂ ካብ ዝሕልምታት ዝተነፂሉ ስለ ዘይፈልጥ መናሃሪኡ ግን እቲ ሓያል ህዝቢ ኤርትራ ኮይኑ ኣብ ሃገሩ ብፅንዓት ጠጠው ከይብል ብድንቁርናን ብድኽነትን ዝተደመሮ ግዜ እዋናዊ ውግኣትን ሓኒቑ ሒዝዎ ስለ ዘሎ እዩ ዳዊት ኣብ ክልተ ዲኻ ዘለኻ ኦኬ ዳዊት ዲኻ ዕቑባይ أقدمكم تبيلكم أوكي داويد كاتسن لحار عقباي نعم ولا عقباي هبو مش أوكي هو أنا حتى يدلل أوكي حتى تخينا هم حتى قربا يا أوكي حتى يدلل زكاسي فعلي أيكونن زي العلاونة
ነፃነት እንታይ እዩ መግለፂኡ ክፈልጦ ደልየ ኣለኹ ንሕና ሕጂ ከምዚ መወዳእታ ዝበልካሲ ንዕላልነታ ካላኸለላ ዶ እንታይ ይበሃል ዝበልካሲ እቲ ልዕላውነት ሲ እንታይ እዩ ልዕላውነት ዝበሃል ሲ እንታይ እዩ እንታይ ከማልእ ኣለዎ ነፃነት ዝበሃል እንታይ ከማልእ ኣለዎ ንዚያሲ ኣብዚኣ ዘለኹም ለባማት መብዛሕትኦም ክምልሰለይ ዝኽእል ክብርሃለይ ዝኽእል اوكي እሞ ኩሉ ግዜ እንድሕር ደኣ ሕቶ ተላዒሉ ገዛ ክምልስ يحايش ዝብል ኣብነ ጥራሕ ኣብ ክንዲ ዝምልስ ስለዝኾነ ፅቡቕ ሕቶ ልዒሉ ኣሎ እግረ መገዱ እናተመለሰ ይኸይድ ዕቑባይ እውን መብሪ ክትቦ ተኽኢልካ ቀፅል መብዘሩ ስማዕ ኣለኹ هو ዳዊት ኣስገዶም ሲ ከም ንፈልጦ ብፃይና እሞ እዚአን ክልቴን ኣምር ኣይፈልጠኒን እዩ ኢለ ኣነ ኣይግምትን ግን ኣበናይ ስለ ዝተዘናገረ እዩ ንዓና ዝሓተና ዘሎ እንታይ ክንምልሰሉ ስለ ዝደለየ እዩ ነፃነትን ልኡላውነትን ሲ ንሕና ካብ ብናእሽትና ጀሚሩ ክሳብ ሕጂ ዝተገልፀስ ዳዊት ኣብ ምንታይ ካ ተደናጌርካ ኣይተረዳእን ኣነ ተደናጊረ ስለ ዘለኹ ከተብርሃለይ ስለ ዘለኹ እሞ ኣበይ ካ ተደናጌርካ እሞ ግለፀልና እሞ ላን ዕቑባይ ኣነ ኣነ ድሕር ገልፀልካ እንታይ ዝሕትት ኣለኒ ንዓኻ ፅናሕ ኣብ መመለላስ ኣይነእቶ እዚ ፈፂሙ ጠጠው ክብል ዘለዎ እዩ ነዚኣ ክትምልሰሉ እንተኽኢልካ ኦኬ ተዘየሎ ኣብ ናትካ ጉዳይ እቶ ኣረ ኣብ ናተይ ጉዳይ ካቱ ኣብቲ ቀንዲ ዛዕባ ዓለም ለኻዊ ሕጊ እንታይ እዩ ኢትዮጵያ ሃገርና ክትወርር ኣብ እትሻወሸሉ ልዕላውነታ ክከላኸለላ ይኽእል ዶ ዝብል ዝሃብካዮ ሰፊሕ መግለፂ መእተዊ መርዘሩ ዓማፂ ምሕራር ኣሎ ምስተዓመፅካ ወይ ነቲ ዓማፂ ዓሚፅካ ኣለካ ክብሎ ይኽእል ግን ንዓና ንኤርትራ ይኹን ንህዝቢ ኤርትራ ሰራዊቱ ሰዲዱ ኣንፃር ኢትዮጵያ ክከላኸለላ እዩ ኢልና ንግምት እንድሕር ኮይንና ወድዓውያን ኣይንኸውንና ኣለና ማለት እዩ ኣነ ከምኡ ኢሉ ኣይግምትን ኣንለስ ዘይንፈልጦ ምሕዝነት እንተደኣ ሃልዩ ኮይኑ ምናልባት ኤርትራ ምስ ስዑድ ዓረብያ እንድሕር ወታደራዊ ፓክት ገይራ ኮይና እንድሕር ተሃሪመ ወይ ስኺ ተሃሪምኪ ክትከላኸለላ ክከላኸለል ክኽእል እየ ወይ ምስ ግብፂ እዚ እንድሕር ኣልዩ ኮይኑ ምናልባት ግን እዚ ዓለም ለኻዊ ዝበሃል ምናልባት ዩናይትድ ኔሽን እንድሕር ኮይኑ እቲ ሕጊ ዘኽብሮ እዚ ዓለም ለኻዊ ሕጊ ዝበሃል ዩናይትድ ኔሽን ወታደር የብሉን ዩናይትድ ኔሽን መፅኡ ዝኾነ ይኹን ዝተኸላኸለላ ኣብዚ ዓለም የለን እንታይ ደኣ ሃገራት ናይተን ዩናይትድ ኔሽን ሃገራት ምስአን ብእትገብሮ ዝምድና ወታደራዊ ዝምድናታት እሰን መፅአን ክከላኸላልካ ይኽእላ እየን ግን እቲ ዓለም ለኻዊ ሕጊ ምናልባት ንኢትዮጵያ ምናልባት እንድዩ ዓሰብ እንተደኣ ሒዛ ንኢትዮጵያ ክኾኑና ክእላ እየን ክሳብ ክትወፅእ ክብላ ይኽእላ እየን ከምቲ ኣብ መንጎ ኢትዮጵያን ኤርትራን ዝተኻየደ ኩናት ኣብ ናይ ባድመ ኩናት ንኤርትራ ካብቲ ዘለኽዮ ውፅኢ ዝበልዋ እቶም መሓዙት ዝበሃሉ ሩዋንዳን ኣሜሪካን ኣብቲ ስታተስ ኮ ኣንተ እንድሕር ተመሊስኪ እቲ ጉዳይ ንምፍትሑ ከምዚ ዝብል ግን እንድሕር ኣብ ወታደራዊ ረፅሚ ተኣትዩ ንሕና እዞም ኣብ ደገ ዘለና ኤርትራውያን ክንገብሮ እንኽእል ውሱን እዩ በርከ ኣብ ዘይንገብሮ ክተዓትዓቲናስ ከይነሃልኽ ከም ምባል እዩ እቲ ክንገብሮ ንኽእል እንተደኣ ብዝኾነ ይኹን ምሕደራ እዚ ሕማቕ ምሕደራ ኣብ ኤርትራ ስለ ዘሎ ኢድናን እግራናን ኣጣሚርና እዚ ዋላ ንሱ ዘምፀ እዩ ክንብል እንድሕር ከይድና ኣብዚኣ እንታይ ንርሳዕ ኣለና ማለት እዩ ሓርበኝነት ንርሳዕ ኣለና ማለት እዩ ንሕና መብዛሕትና
ኤርትራውያን ኩሉ ህዝብና ዋላ ትበልኩ ሓርበኛ እዩ ምእንቲ ሃገሩ ዝከላኸልን ምእንቲ እግሩ ነፃነቱ ዝተሰውአን ዝሰንከረን ጉልበቱን ግዚኡን ንብረቱን ዝወፈየን ብምዃኑ መጠን ሕጂ ናይ ባዕዳዊ ፀላኢ ንሃገርካ ክወርር ምዝመፅእ ኖማተር ዋት ኣብ ውሽጥኻ ዘሎ ምምሕደራ ንስኻ ከም ሓርበኛ መጠን ክትከላኸለላ ወይ ክትሞተላ ብዘለካ ዓቕሚ ማለት እዩ ብዘለካ ዓቕሚ ክትገብረላ ከም ዘለካ እዩ እንደዚኣ እንድሕር ዘይትገብርኩምካ ሓርበኝነትካ ጠፋ ኣሎ ማለት እዩ ሓርበኝነት ካልእ እንድሕር ሓርበኝነት ዘየለይ ኮይኑ ከዓ ካልእ ክመፅእ ዝኽእል እንታይ ስለ ዝገበርካ ኢኻ እሞ ትሓትት እንድሕር ግቡእካ ዘይትገብር ኮንካስ እንታይ ስለ ዝገበርካ ኢኻ ዳሕራይ መሰረይ ይተሓልወለይ ክትብል እትኽእል ኣነ ብወገነይ እቲ ክንገብሮ እንኽእል ኣብ ወፃኢ ተቐሚጥና ንሕና ከም ኤርትራውያን ፍሉጥን ንፁርን ግድቡን እዩ ባህላዊ እንታይ እዩ ንሕና ኣለዉ ዝበሃሉ ምሁራትናን ዓበይቲ ዓድናን ዓበይቲ ዓዲ ክብል ከለኹ እቶም ልሂቅ ዝበሃሉ ሕጂ ቋንቋ መፂ ዘሎ እዚኦም እቶም ክመርሑና ይኽእሉ እዮም እንብሎም ተኣኪቦም ሓደ ክሊር ካት ዝኾነ መግለፂ ኣውፂኦም ንመራሕቲ ናይ ኢትዮጵያን መራሕቲ ናይ ዓለምን እዚ ዝግበር ዘሎ ብኢትዮጵያ ብመራሕቲ ናይ ኢትዮጵያ ዝግበር ዘሎ ተህዲዳት ደው ክብል ከም ዘለዎ ንክልቲኡ ህዝቢ ዝጠቅም ከም ዘይምዃኑ ብሓባር ዓውልካ ናይ ምግላፅ ኣኼባታት ከካይዱ ኣኼባታት ከካይዶም እቲ ኣኼባታቶም ንህዝቢ ብሩህ ኮይኑ ግሉፅ ኮይኑ ዝግለፅ ብድሕሪኡ ፅሑፋቶም ኣዋዲዶም ኣዳልዮም ናብቲ ኣሎ ዝበሃል ናይ ዓለም ኣብ ዩናይትድ ኔሽን እዩ ኣፍሪካን ዩኒዮን እዩ ኢሮፕያን ዩኒዮን እዩ ዋላ እዘን ኣለዋ ዝበሃላ ናይ ዓለምና ሓያላት ሃገራት ኣሜሪካ ድዩ ቻይና ድዩ ሩስያ ድዩ ዝኾነ እዩ ናይ ቤት እዚኦም ክፅሕፉ እሞ ከጠንቅቑ ሳዕቤናት ናይ ዝውግእ እዚ ሕማቕ ክኸውን ከም ዝኽእል እዚ እቲ ክንገብሮ ንኽእል ዓቕሚ ዘለና ኣብ ደገ ኮይንና ንሕና ከይድና እንዋጋእ ሰባት ኣይኮንናን ንሕና ከይድና ዋላ ምግቢ እንረክብ ሰባት ኣይኮንናን ናብ ዓድና ነው ንሕና ግን ኣብ ወፃኢ ሓያል ዝኾነ ባይታ ተፈጢሩና ኣሎ እዚ ባይታ እዚ ከዓ ብዙም ተረኺብካ ሓያል ዝኾነ መልእኽቲ ናይ ምስዳድ ክእለት ኣለና ነዚ ክንገብር በብውልቀ በብፋንፁ ገብር ኣሎ እንድዩ ለሰይ ውድባት የውፅእ ኣለዋ ፅሑፍ ነናተን ፈፋንጠን ኣኼባታት ክንገብር ኣለና ዋላ ትማልና ብሕዋር ኣኼባ ብዛዕባ እዚ እዩ ነይሩ ዘረባ እዚ ግን እኹል ኣይኮነን ንሕና ኣለውና ክኢላታት ሓንጎሎም በሊሕ ነዚ ብህዝቢ ሓፍሓፍ ከብልዎ ዝኽእሉ እዚኦም ግዜ ከይወሰዱ ተኣኪቦም እቲ ብቐዳምነት ክግበር ዘሎ ሓርበኝነት ከርእይዎ ነዚ ህዝቢ ክመርሕዎ ኣለዎም ባህላዊ እዚ እቲ ሕጂ እዚ ዋላ እስኪ ክንከይድ ንኽእል ኢና ዋላ ኢትዮጵያ ውግእ ገይሮም ይሓዝዋ ዓሰርተ ዋላ ንበል ዝኾነ ይኹን ኣገባብ ደው እኳ ክንብልን ንሕና ኤርትራውያን ስቕዲና ክንብል ሒዞሞ እዮም ኢትዮጵያ ክንብልን ኖ ብፅሑፋት ድዩ ብዲሞንስትሬሽን ድዩ ብዝኾነ ይኹን ነገር ነዚ ዓለም ክንድፅበፃ ክንክእል ኣለና እዚ ኢትዮጵያ ገይሮሞ ዘሎ ኣግሬሽን ዘይሕጋውን በደልን ዓመፅን ከም ምዃኑን ንህዝቢ ክነፍልጥ ኣለና ንሱ እንዳፍለጥና ንህዝቢ ኣብ ጎንና ደው ክነብሎ ንኽእል ባህላዊ እሞ እዚ ንግዚኡ ከም መጀመርያ ኣነ ግን ዓዊለ ዝዛረቦ ዋላት ማለት ዝዛረብኮ ንኤርትራ ከከላኸለላ ዝኽእል ሓይሊ ኣሎ ኣብ ኤርትራ ኣሎ እዚ ሰራዊት እዚ ከዓ ክመውት እዩ ንዓሰብ ክከላኸል ክብል ክመውት እዩ እዚኦም ሰራዊት ዝከላኸሉላ ከዓ ደቂ ሓወይን ደቂ ሓፍተይን እዩ ኣነ ከዓ ኣብ ጎኒ ደቂ ሓወይን ደቂ ሓፍተይን ዘይከውን እንድሕር ኮይነ ትርጉም የብለይን ማለት እዩ እዚ ዝብል መምህር ዘሩ የቐኒየለይ ነቲ ስለ ዕድል ዝሃብካኒ Thank you, bye. Okay.
ከምቲ ዝበልክዎ ኣብ መንጎ መፅሓፍን ምሕዳርን ስለ ዝቕርቀር ሩብ ግዜ ወስድ ኣለኹ እሞ መጀመርታ ዕቑባይ ረዳእስ ግን እንኳዕ ደሓን መጻእኩም ስለ ዝኾነ እቲ ርእሰ ወግዕና ሪኢኹሞ ኣለኹም ብደረጃ እቲ ተለጢፉ ዘሎ መእተዊ ንዑ ዝኾነና ሂበ ነይረ ግን እቲ ቀንዲ ርእስቱ እንታይ እዩ ሕጂ ሃገርና ፈኸራ ናይ ኢትዮጵያ ክሳብ ካብ ፈረንሳይ ዝተገዝአ ናይ ውግእ መራኽብ ገዚኡሎ ዝበሃለሉ ዓብይ ካብ ኢንተርናሽናል ዋተር ኣብ መንጎ ኤርትራን ኣብ መንጎ ሳዑዲ ዓረብያን ዝርከብ ማለት እዩ ኢንተርናሽናል ዋተር ተበጊሰን ክዋግኣ ክግድባ ዝኽእላ ካሊእ ከዓ እቲ ንዳለወሉ ኣለና ዝብሎ ድሮን ዶ ሰራዊት ዶ ኩሉ እዩ ማለት እዩ ብሓደ ወገን ብሰላማዊ መገዲ ክንፈትሖ ኢድና ዘርጊሕና ኣለና ይብል እዚ ማለት ግን ኣይዋጋእን እየ ዝብል እንተልዩ ንሱ እቲ ዝሞተ እዩ ከዓ ይብል ናይ ኣብይ ነገር ክሳዕ ሎሚ እንታይ ዓይነት ሰብ እዩ ከም ሰብ እውን እንተኾነ ኣለሊናዮ ዘለና እዩ እሞ እቲ ቀንዲ ግን እንታይ ኢና ኢልና ኩሉ ግዜ ሕልሚ ኢትዮጵያ ኤርትራ መሓዝ እዩ ምክንያቱ ኤርትራ ምትሓዝዮም ባሕሪ ክሕዙ ዝኽእሉ ዘቃለሰና ንባዕሉ ነፃነት ሃገርና ንምርግጋፅ ኣንጻር ኢትዮጵያን ዓንገልታን በብግዚኡ ዝመፁ ሃፀውያን ሓይልታት ዝተዋግኡላ ዝደገፍዋ ዘዕጠቕዋ ዘስነቕዋ ተዋጊኡ ህዝቢ ኤርትራ ነፃነት ሃገሩ ከዓ ካብ ባሕሪ ነፂሉ ዝርኦ ይኮነን ልዕሊ 1200 ዝንውሓቱ ባሕሪ ኣለና ውርዱ ከዓ ክሳብቲ ኢንተርናሽናል ዋተርስ ተባሂሉ ዝስመ ይዶቡ ማለት እዩ እሞ እቲ ሕቶና ዝፀንሐ እንታይ እዩ እንታይ ንግበር እዩ ተመሊሰን ኣብቲ ኣቐዲመ ኣብ መእተው ዝተንተንኮ ተኣትዩ ይኮንኩን ግን ንቃለስ ኣለና ንቃለሶ ፀናሕና ክሳብ ሕጅን ቀፃሊ እውን ክኸውን ዝኽእልን ኣንጻር እቲ ናብዚ ኩሉ ፀገም ካብ መሰረቱ ናብዚ ኩሉ ፀገም ዘእተወና ብኢሳያስ ትምራሕ ጉጅላዊ ምልኪ እዩ ስኸይልገሰ ዝዕረ ነገር የልቦን ንኤርትራ ከዓ ኣብ ውሽጢ ኢትዮጵያ እዩ ዝሪኣ ኢና ክንብል ፀኒሕና ሶ ሕጂ ኣየና ይቕድም ኩሉ ሻዕ ኣዳምነትና ኣለሊና ኣብ ምብጋስ ኣብ ዝተቃውሞ ኣዝዩ ፍንጡሕ ዝኾነ ኣረኣያን ጉዕዞን እዩ ዘለና ስለ ዝኾነ ኣብዚ እዋን እዚ እንታይ እዩ ክንገብር ዘለና ዝብል ሕቶ እዩ ርእቶታትኩም ሃቡ ስፍሕ ብዝበለ መገዲ ወይ ዕሙቕ ብዝበለ መገዲ ንካትዓሉ ዳዊት መርሓባ መምህር ዘሩ ቴንክ ዩ ዌልካም
أنا وين أبزي تقولوا زلها أبزي خبها تنحي كله انتاي بال نخبر متان أما سرعينا وي عماسينا جهاز لعلنتنا من مخان أنا سيرنا نخنفل دامبر كم تقوايد ولو تفينا يكون كاو خبجست مالتي استهجز زرب زلوا زربا معانا لعلنتنا زي جهازنا ህዝባዊ ነፃነትና ዝኸሓደ ዶብ ኣጻፊፉ ዘይሓንፀፀ ህንፅፅ ዘይደለየ ደውላ እውን ክሰርሕ ዘይደለየ ፀላኢና ኣብ ኢድና እዩ ዘሎ ዓብይ ዝበለ እንተበለ ኢሳያስ ኣፍ ደገ ስለ ዝኸፈተሉ ጥራሕ ኢሳያስ ስለ ዝዓደሞ እዩ ናይ ሓርበኛት ነትን ዝበሃል ህዝቢ ኤርትራ ሓርበኛን ፈረቓን እዩ ሕጂ እውን ሃገሩ ጠጠው ዝብል እዩ ኮይኑ ግን ከምቲ ዝተባሃለ ንሕና ኣብ ግዳም ዘለና ኣህዛብ ካብ 50 ከሚት ንላዕሊ ንኸውን ናይ ህዝቢ ኤርትራ ኢና ክሳብ ሕጂ ሓርበኛታት ኢና ነርና ኣለና ሰላማዊ ሰልፊ ንገብር ኣለና ኩሉ ንገብር ኣለና كنحجز تداخلنا جن نحنا مجمرة نجر حدا صفوف بوليتيكا غيرنا حزبيرتا بوج سعيري عرمشش كوينه قال كلهم كا سعير وين طب كتفوز دليل سعير وين انت خوينا جن اب معقب لعلناتو نصانتون تفجوي تغوبيتي بغرب بحقلا تغوبيتي إذا تلاعزين تلاعتي ولا نتم دكعنا زبررنا شعرنا كيدو أبو تنبركخو أنا أبي نسخة مرحنا كل حالة في النتيبة كان لخو كبل كله نسخة مرحنا كله سي زي أنا لكاسي نعكتنا بنا سيدنا هنا عقمنا كليتنا مثل نقالسنا هو حزب ኤርትራ ሓርበኛ ነሩ ንሕና ግን ሓርበኛታት ኣይኮንና ኣብ ሰዓት እዚ ሰላማዊ ሰልፊ ጌርካ ከተምጾ ዘለካ ነገር ኩሉሎ ውክልናና ክሳብ ሕጂ ኣረጋግጽና ንሕና ዓቕምና ንሱ ኣብዚ ግዳም ኮይና ነፃነት ስለዘለና ህዝብና ነፃነት የብሉ ክዛረብ ነታ ንቕሲ ብረት ከማን ንኸርኸባ ከመን ክንደይ ሽግር ዝረክብ ዘሎ ሃብታም ዝኾነ ሃገር أبتستحات زخي هاجر تبعي بسوعله ما عندي 5 إنكم بير كابيتا نا إثيوبيا زخلوز نبرة إيرتراي إزي عسب لومي بعد بحرنا تا كندي التواتات زجبر زنبرة دورمان تجرو عسا غدن نخلته باوند نخلته كيلو عسا بخلت سنتيم لجوزو ويكا بعلنا سفيفنا بعصا نبلع نورنا حجي بعصا أباس عيتركبنها بعصا خطولع تداهنك أسمرة خط كيدا لك إذن ديو مجهاز نايد علونا أبينا له تصلعينا أري أفدق أنت زهبو إساس حلمي ناي أصنعت حلمي أنت عيد بالكسنتنا أنت يدلي تعيد بالغون وين إحنا را مس سدابنا مسدقنا دق حبوتاتنا دقتاتا أو ذلو سراوتنا نجيب زيوم سراوتنا من قدنر زيوم سراوت جاءتهم سي بقبو زتحازو سراوت ديو أبزو دوليو أبنسوز دوليو أنا زي ملكتنا أو قاعتن قلنا تخا عدي ودي طفيني لا كتبكي تخلكلت كتزارب تخلكلت زلوسي هذا يزولو العلاونة العلاونة الجهاز زي الجهاز تايبال نحن آخر أبزو وسع زل ناسي نحن استطرني ناسي واحد تايبال غير ناسي وكلنا ناخذ الراجز كيلنا دينا do have any power of attorney كنا ما قلت لنا إيرترا حجي كمزو جنجبل سيمنت ولا خاصمنت كون كوين هذا اللي نحجي نحن هذا اللي تحاربين النت أنا تحاربين النت أب زوم كنا 10 جزء ناجلنا أب تايبال كنا أب فقرو سلامة وسلف خيتك ويسل زولك سلامة وسلف كوني نسها قدم كتعرض لك
مسخاز قبر كاو أسواق كل اللو حاجنا أسواق خذ حجة قبرنا تقاومتينا تحنا نبري تقاوموا أيكوننا تقاوموا درجة بس إحنا تقاوموا دبالكو سلاخا تي كندنا عخا رجاسيخا على لخا فليتكا أنصارو بستحماته نيشتي انقفاتات مستسر حالو ترحل نحنا كنقصار حجيقن سرقلا مقعازي نا إساسينا خوينا نحنا ننحدنا خانن كنقام ننحدنا نبري حانتز قبرنا نهيل عبتا انتوبي مجمرا خمان تقولوا سكون نحنا سي عقمتات ناسي نمزنو سلعينا من مخانو عبيدنا خمزولو نفلوتو أو أتوكيرنا نحنا خنقورو نخل عقمي أبزو خينا بايتو مسرح أبزو خينا قل مسرح زي كونه نحنا خم حادة طروف هاجرنا خنو كل نخل تمالي هاجرنا نصا زوصانا هنا سقالسنا هنا تغرفنا لنا تحاربينتنا خا حجي تطرنيفنا ولا سلمتاي بتشعات تسب وكلنا نهاجرنا نراجس إذا خزاب زي هالونا ولا زخونه يكون حجي خدنا تاقبايز ولو حجي خدنا خنوا قالوا خنو مسو تطو كنو لنا مس حزبنا انا قدنا لا حزبنا تطو بالقل ابزي لفلفنا طرح سلازو وصانا طرح يكون حاجه نجر شبوط نجر كنجبر علينا اسو دما we have to have power of attorney نحنا خنوكل نخل تبازا حتى هاجرات نحريكم انا بوشتا هاجرن يالا شجر كوني اتتسدد حالي حزبي اب سدت كوينو تطارانيشو نعاتن عادي حاجز زبل السي خا نحنا خنقبر زلنا نحنا السراويت نازي نحجزوا نحن كنحجزوا كبحجي كنقرر لنا خنريو لنا تسفا خنبول لنا انا نبجبا خوص كله انتي تمامين جبها لهني او وشتا خوينه اتدل قال سخ خيد سلازوركي ابا هاجرنا كن ابنهنا كن كله بحاجه سب خي زلو ولا تمسو زلو من سرات جلز بالو انتي تجبر مخانو اي فولتون يوم اب حاجه تايبل ابصلمات خوينا دل نسلمات زدخاخن فوتحن احنا كله زي اذا اننت قريتنا اننت مجمرا اب مسفنت كاد دامبر حي اب هاجرنت كاد يكون نحنا خنردا كنكلالن اب سوجيسنا تايبال كنقبرالن نامبر حي سيكا اب 10 غزي تتزاريبنا خندي 30 قلن عمت تتزاريبنا نوص حنت زفرنا نيرن ودبات يا تايبال كوينه غباعي غيرنا غباعنا استمريسنا استوريدو امبر جمكام هيبانا ايفلطال انتي كم زغبرا انتي سلاتا حقنكا زغبرو ነገር ስለዘለ انت جمكام كوانا كلال تايا حدا ودب يفطر اذا جنا تودب بخمس تسب صنحه دغنا تخفافيلو خا بخمس تودبات انت ايزي ازي تحاربينت حربينت يا كون زي يكون نحنا متكلنا انصرنا نفلت እንደገና ድማ እቲ ንዓና ኣብዚ ዘብፅሓና ዘሎ ቀንዲ ኣብ ኢድና ዘሎ ሃገረ ብሓኽላይ ንዑ ኸኣኒ እንተዳ ብንጹር መትከልነት ብእንታን ሃባን ፖለቲካ እንታይ ይበሃል እንተዳ ተጠርኒፍና ንሕና ዋላ ነቲ ብዓለም ዘሎ ሓገዝ ኮነ ንሕና ከነርእዮ ኣለና ክሕግዘና ብዓለም ዘሎ ክሕግዘና ንሕና ከነርእዮ ኣለና نحنا بقعات كنريو لنا متكاتا هنكون كم نخل كنريو لنا احنا كنكسر حجي ابهلا ولا عندنا اتم سوا خراج امريكا كل النفس يزبد الحال شيزي ابزي انتاي بال تجورنا از حاشي كل جزيسي تاي بال كونكاسي نحنا مش تاي بال سراويتنا سراويت حزبي تعدنا دولسي سراويت ناي مع ايرتراي ودنا قالوا محازانا مساتانا كل جن هيا هنكون كألنان تسفخون هو أي كألنان إذا أسي انت أسي قران نفس ماتنا نحككا نرأيا نصبعنا تايبال قلوس النتي هلو أنا ولا تاني إيش تيجي تدهلهني تنقرأ خلالني أنا صار في جيبل ولا زغلو خريو كله انت عيجري انت كجبر لني يجي مسمن يمخ جبر زلني نبيني تروح مخني يجبر عايز حاجه تاع بال تجبر شي حاجه ودقلات تقول له عركي له كل جزي انت لو نحنا كولي كل جزي سي كل تلب خينا انا نخي تمالك تو كل تلب
ሓደ ሰብ ምሳኻ ብሓደ ልቡ ዛረብ ፀርሓካ በቲ ሓደ ልቡካ ምስ ካሊእ ኣሎ ከምዚ ካብ ምንታይ ኣምፂኻ ብሎ ከምኡ እዩ ትሬንድ የለካ ከምኡ ስለ ዝኾነ ኮይ እቲ ሓደ ዝፀንሕ ድሓር ናብቲ የቀይር ናብቲ የቀይር ስለዚ ንሕና ችግር ኣለና ይጠቃልላ ኣብኡ ኢኻ ስለዚ እዚኣ ክብል ኢለ ብዝያዳ ምናልባሽ ካብ እግሪ መላሓሲ ዕንቀፍ ስለ ዝኾነ ገለ ጌጋታት ኣለኒ ከዓ ኣርምሉ ኢኹም ሶሪ ገረም ወዲ ኣለኹም ኣባይ ካብ ዘቕረቦ ሓደ እንታይ እዩ ክንሕግዞ ንኽእል ብሰላማዊ ሰልፊ ወዲብና ኣንጻር ዝውግእ እዚ ጠጠው ምባል ሓርበኝነት ይበዓል እዩ እወ ንዓለም ብሰላማዊ ሰልፊ ኣንጻር ወራር ከነጥለቕልቓ ምኽኣልና ብዙሓት ኣብ ስልጣን ናይ ወፃኢ ሃገራት ዘለዎ ኤርትራውያን ኣለዉ ካብ ኣውስትራልያ ኣውሮፓ ኣሜሪካ ጀሚሩ ብዙሓት ፈትልታት ክስሕቡ ዝኽእሉ ኣለዉ ሓደ ክንመሃረሉ ካብ እንኽእል ኣብ ግዜ ንውግእ ትግራይ ዲያስፖራ ትግራይ እንታይ ገይሮም ክሳዕ ክንደይ ሓያል ግደ ተፃዊቶም ርኢና የን ንሕና ደጋፍን ተቃዋምን ብሓባር ኣብ ዘይብገሰሉ ኩነታት ኣለና ወላ ነቲ ሃገር ውግእ ጠጠው ክብል ኣለዎ ወራር ኢትዮጵያ ፍቐራ ኢትዮጵያ ክግራሕ ኣለዎ ናይ ኩሉ ኤርትራዊ ዕማም እናሃለዎ እንከሎ ንሕና ግን ብደገፍትን ብተቃወምትን ብሓባር ተወዲብና ክንልዓለሉ ኣብ ዘይንኽእል ኩነታት ኣለና እቲ ኔጋቲቭ ብኣሉታ ንሪኦ ነገር እንታይ እዩ እቲ ደጋፊ ክሳዕ ሕጂ ኢሳያስ ናብ ዝኸዶ እዩ ዝኸይድ ፀኒሑ ዘሎ ውግእ ኣንጻር ወያኔ ከም ማይን ፀባን ተዋሂዶም ኣብ ዝነበረሉ ግዜ ንሕና እቶም ተቃውሞ መፅረፊና ወያኔ ሓምሳይ መስርዕ እዩ ነይሩ ኖ ሓምሳይ መስርዕ እዩ ነይሩ ምስ ወያኔ ፅቡቕ ኣብ ዝኸድሉ ሓምሳይ መስርዕ ነይሩ ኣብ ግርጭት ኣብ ዝበፅሕሉ ከዓ ተቃውሞና ቀፃሊ እዩ ምክንያቱ መበገሲኡ ምስ ወያኔ ስለ ዝተዓርፉ ስለ ዝተገራጨው ይኮነን እቲ ሕማቕ ምሕደራ ናይ ምልኪ ዘቃልሱ ነቲ ዝቃለስ ምስ ተገራጨው ከዓ ወያኔ ኮይኑ ዝፀርፍና ሕጂ እቲ ብዘሎ ብከምዚ እናዓበየ መፂኡ ደጋፊ እዮም እቲ ንሶም ዝብልዎ እናተፍአ መፂኡ ሓንቲ ምሳሌ ብጣዕሚ ትገርመኒ ነገር ቅድሚ ሕጂና ልዕልያ ነይረ መስለኒ ቀዳማይ ኣኼባ ቀዳማይ ሰላማዊ ሰልፊ ኣንጻር ምልኪ 99 እዩ ኣብ 99 2000 ኣይኣተወን ነይሩ መስለኒ ኣንጻር ቀዳማይ ተቃውሞ ኣብ ወፃኢ ዝገጠሞ ህግደፍ ኣብ ዋሽንግተን ከድና ዝነበርናሉ እዩ 2000 ሕጂ ሰላማዊ ሰልፊ ጌርና ኣብቲ ኣፍ ደገ ኤምባሲ ከድና ብናይ ዋሽንግተን ፖሊስ እናተሓለና ማለት እዩ
ክንምለስ እንከለና ክልተ ሰባት ነርና ኣነን ሓደ ምን ዓምራውን እናተዘራርብና እንተመስና ድድሕርያና እናመፁ ወያኔ ይብሉና ወያኔ ይብሉ ሕጂ ኣነ ስሕቕ ሰኢለ እስሕቕ ንሱ ግን ነዚ ነዊሕ ሰለስተ መሸለኽ ኣብ ገፁ ዘሎ በፃብዕቱ እናርኣየ እንታይ ኢልዎም መኔናይ ወያኔ ኢልዎም እቲ ንስኻትኩም ዲኹም ወይስ እቲ ንሕና እዩ ዝብል ዘሎ ሕጂ ብኸምዚ እናተሃነፀ ዝመፀ እዩ እቲ ሰራዊት ጥራሕ ኣይኮነን በታ ነሱ ዝደልያ ካብ ህፃንነቱ ኣተሓሳስብኡ እናሃነፀ መፅዩ ነቲ ደጋፊኡ ከዓ ንድሕሪት ተመሊስኩም እንተዘኪርኩም ካብ ቃልሲ ጀሚሩ እዚ እቲ ኣተሃናንፆ ነይሩ ስለዝኾነ ናብ ኢትዮጵያ ብዝኸደሉ ዝትማሊ ዳዊት ተጠቕሶ ዝፀናሕካ ተደሚርና ኢና ኢሉ ክስዕስዕን ክዕንድርን ኢና ርኢናዮ ናበይ ወስደና ኣሎ ዝብል ሕቶውን ኣየልዕድም ብኣንጻሩ እንተኸይዱ ከዓ ናብታ ዝኸዳ ኸይዱ እዩ ዘዳኽር ክሳብ ሕጂ ሕጂ እቲ ቁም ነገር ናይ ልኡላውነት ሃገር ምስቲ ዘሎ ፖለቲካዊ ስልጣን እዩ ዘተኣሳስሮ እምበር ነፃፂሉ ኣይርኦን ሓደጋ መን እዩ ነፂሩ ኣይርኦን እቲ ዝተሸጠ ተሸይጡ እዩ ምርኣዩ ይኮነን ዘገድሶ ምግዝኡ እዩ ዘገድሶ ስለዝተገዝአ ረብሑ እዩ ዘገድሶ ኣብ ወፃኢ ዘለዎ ይኹኑ ኣብ ውሽጢ ሃገር ዘለው ወይ እውን ዝመላለሱ ስለዚ ብዛዕባ ህዝቢ ብዛዕባ ልኡላውነት እቲ ሃገር ዘገድሶም ኣይኮነን ከማኣቶም ልክዕ ምስቲ ብስልጣን ዘሎ ኣብ ስልጣን ኣለዉ ምክንያቱ ስልጣን ረብሓ ስለ ዝኾነ ስለዚ ሕጂ ንሓርበኝነትካ ዝበልካዮ ክትገልፀሉ ዘኽእል ኣወዳድባ ክስራሕ ኣይተኻእልን ኣንቱም ሰባት እቲ ናይ ወትሩ ፀላኢ ብዝተሓደሰ መገዲ ይመፀና ኣለዎ ስለዝኾነ ካሊእ ይትረፍ ንዓለም ከነፍልጦ ኣለና ሓፍ ክንብል ኣለና ክርዳእ ኣለዎ ዝድቅስ ኤርትራዊ ከምዘየላ ውሽጢ ይኹን ኣብ ወፃእ ዘሎ ኢልና ኮኦርዲኔት ክንገብር ኣብ ዘይንኽእለሉ ደረጃ ኣለና ብሰንኪ እዚ ክስራሕ ዝፀንሐ ፍልልያት ወላ በቲ ደረጃ ተቃውሞ ክለዓል ዝኽእል ሰልፎን ቀሊል ኣይምኾነን ንዕኡ ዝውድብ ሓይሊ ግን የለን እቲ ዓንተወይ ክንብሎ ዝፀናሕና ሓቢርካ ሓንቲ ነገር ምስራሕ ዝብልዎ ፈፂሙ መርዚ ኮይኑ ስለ ዝረኽቦ ዘሎ ኣይከኣልን ኣብዛ ዘለኸዋ ከተማ ንኤርትራውያን ንዑ ነዚ ወረራ ንኾንኖ ናብ ሲቲ ሆል ድዩ ናብ ውዕል ደረጃ ናይታ ከተማ ምምሕዳር ሲቲ ሆል እዩ ብኡ ቢሉ ከዓ ብዜና ክኸይድ ዝኽእል እዩ ንግበር ኢልካ ዝመፅእ የለን ስለዝኾነ ኣብ ሙት ሕልና እዩ ዘሎቲ ትተቃውሞ ኣነ ብድፍረት ይኽብሎ ዝደሊ ኣብ ሙት ሕልና እዩ ዘሎ
أب حد حدو زجراجو أب كالي قدايك السما معك إلين حوينا عين عخان زبا سنة قداي هاجري نيرو الجيجن تهاجر قلتنا وانكن سناين ويكا أب كتصالي أعناو كناتوينا فلزخنا أب أجو خعجت الزخ المجدي كنا نادي نرخب مبار مرير حجون نعمنا إنا خم خنبلن نخيل مبر إذا قلت عازق سرع على الزخيل بايتا سئنا لنا بهلاي أمو أصبغنا بنرأيه قليل يكونن تي قداينا قليل نيرونا يفلتن حج خاء أب قرانا مجدي أغميتو زلو إن هزبي أب حدا بوتا ريا نيري كاب دقفتنا يتي سرعات أخيلو يو تحر حج مرقاف كان قارص على توم زموتو أب إثيوبيا نهزبي كي تنقري ما حدش موت كنسقا قراين خيلنينا زبلو سمع الله زي أصبيقو حدش تبقصوي بقلا لسقاون بسكاني مالت بحراني كان زي كونس بحراني فلازم تاي خخون ريسنة زدقف زلو كتحت حسب زخ المجدي تفنيوما فلازي زخ معبل بزخ المجدي ببوغنا خسرح انت زي كوينو بدرجة زي ناي تقاومو ودبات دي منقصقاصات كنريون كلنا أب نناي نفسنا يجزع إيو طرح كويني إنا نريو زلنا نوانا وحتو على إيلو بزلو عقمي نحجخ قطمع زتبقسي أين رأينا لنا كنتي أنتوي زبولكون تحقنا تلو زوج زي عقات كم زلو مقبارين ولكا أدمي زي نا إساس عفوك مجلة ملكي تقدامي حاتينيا ناي هزبنا عبد الرجال زي بصحن تغوني نعون نات على سنة تبي إثيوبيا بتقسقن تدقامي ناي زي عرف ناي نبرا وداي سلزخونة كل جزء خمتي أبقالسي ببرد كنقطمو زبقسنا حجوين politically and organizationally كنقطمو يقدسنا إذا مالت جن ني إساس عفولكن ملكون مدقه مالت هايكونا هاجرنا سعزخون الخون كي تورر نمتنقاق تراحي كلاي اتي انترناشنال لو هنا الكان يركا او باي زقبر الله نجر
يبلون زقبر نجار انتزخون بزعبا Palestinians UN زحلفهم resolutions كالي تريفو خاب لايسسان شو عتن سمم زنبات resolutions كان محراف حليفو كالي زقبر يلا ما يوكرين كومو رئيسو زخال مخنياتات طلق زبالة UN بزحلفو resolution ناي بعلم عدل بعلم كسنو زقبقهم حبرة سبات انتدأت تجوقينهم ناي بعلم عدل بعلم كسنو زفكد النهالوه بويسترن تعليلو مس ويسترن يتطويلو مبر نتزبلو الثاني كتكبر ايتراي اتكبيرهم دو وتبيرهم ابي يوغوسلافيا نيتو نام يوغوسلافيا اتو يوغوسلافيا ابتن حج نريئن زلنا بزبن تيتو حنت هاجر زسرحة تحلم تيتو مودا وخا أم بتتانن وجئن زعتوا نيتو آتيو زجبرو تذكروا إيهم أبزد اليوم مئنتي حبو أجنداتاتهم بعلاتهم زوسدو سقمتي الله حجزنا دخم خيد الله نتنا UN بإسرائيل زحلف وصاني انتي قبروا له بأمريكا زبراح ويست نت ريزولوشن ويق تقبر له بتقبر كتصلوا يمزبلون ذلو معناته جنزب يحجزهم مسارح يحجزهم سيرفيلانس يحجزهم you name it everything يحجزهم كالي اترف نتنا بكباب زلونا ما كلاي مبرق حجرات جزيهم ابتحت اسرائيل او دليت كم زخدا غيرهم من الله كم زن هاللون كله ني دوح هاري ماما اجي اخي باكايد الله انتام كقبرو حيال سقمت اموسات كبقسو دي يخلو اي مثلنا مخنياتو اتهزبن اتي اوتوكراسيس ناي جالف ستيتس كل تستفل عليه اجي تهزبنا نقحي يخيد الله نساتو من ذلوم ناينوح اوان كابيتال انفستمنت ويسترن هاجراتن يوم زريو سلز خايوم نويست كلا خلولهم عمي تمام دو حاخم تتفلتو ويقطر تزعبي وتدرو مدبر ناي امريكا اذن هاللويات هاري ما دوحا ناي امريكا ساتلايت مقصصار سغيرو خهرما ايكلن ندوحا سلزخونه مخنياتو نخكلا خلولهم ما بقوم يتمو قل كلا خلولهم دحر كوينو من نفسهم كلا خلون تدا خوينو اير سبيس ناي دوحان ناي بملو خبابن يمز قطاطرو ناتو قطاطرون كلو ايربلينز مصين اسرائيل مصاي مقاطر هاجرات عرب حلي كحلفاي مصا سبيشالي جوردان عراق ان سعودي عربيا سو اتي عالم لخاو حقي زبحال ساتهم سريحمو كاباتهم سريحمو من انت اتوم يوم سريحمو
نحنا بقاتهم أم مجزأة النتات أتينا النات ساقنا نكلم معنا زملكة هيكونا مسلس عالم سلزخون قايد نحنا تقعات كويننا قدام التقعاتنا يؤيننا زبلن نفت مأتوي حجي أب قداينا خنرئ نكلنا انت أتونا ديكتاتورشيب ناولد بعلنا هانس ايه كم حلال في خمتم نقصات زور صوم شيمو تحلفوا سونكم يلي يحلف إنا خنبل انت بقى أبزخنك ببقى كنكالس دي كيرنا إثيوبيا مريتنا انتهيزا أبقصالي حرنتا وقع دينا خناتو ناتنا ولدو حليفوس زمص زلو ولدونا نبرخاتات وفيرو حراخو صديق قالس كنبر دوس اتي ياس افوركي مستغرايدي مس اورومو بفلاك امسام حارا زغبرو ناي نأبي مسناف ويشتاو إثيوبيا ألسي سعيرو تورا أخفشلي تورا دحر فشيلو موزن نبلو زلنا بتسار انتدعا تعويتو بعلو يترا حزر لهم كيدو لندو انت داويد عنتوي دقي مزتقصو مفتح انتلتيلو هيبك الله خزبالو احنا خا نينوح اوان سراحاتو نسمر نيلنا نسو يونيرو يلنا كنقلص انا حنا قام مقدالات حيزو ساعة هاجر توصي بحريقو خا بتقبع مالت فلزغونة أبزخ الرأي الناس قبقو نقرار له فلزي كريتيكالي مو أوصينا خنكاتعلو كنزاربلو ألنا نحجت راح زي يكون وصيت بزي انت خوينو بتي انت خوينو خير اتي زسعب وصيت انتاي نحزبنا نهاجرنا نمتاي ودقا إلنا كنريو زقبعنا ايو أزيو أكاتا أخوني ل جميته سو رريش تخم هابومو እንዳይዳ ጽና አንቱ ያ ጀማዓ ወስወስ ንበል ወራ ደም ሕራ ንባሃል ووتي ራዝግሪ እንዳይዳ አስኪትካ እስራሕ ደኻ سلام سلام كما يكنيهم أخي خميتنيها لومي دونغي اندي مسيغن كدونغي مسي خبر كله خا كم قال قنطبطب كودسي فيسبوك قال صد دبلكس او تزارو نيركم بفيسبوك زبال نجر اكي فلتني حر تايدالو زل نايماس دالو زي ليه انتراو خا نايلوم مخانو فايته او قرب صنيحه نحار تميس خاوص انا بزياتي بمسرته من دونغي اتي مسرته ግን ኣብቲ ፈሰብካ ቆርብካ ፀኒሐ ንመጀመርያ ግዜ እዩ ክኣቱ ብዝኾነ እዚ ኣርእስቲ እዚ ሲ እቲ መጀመርያ እዚ ጉዳይ እዚ ምስ ተዋጣወጠ ቅድሚ ክንደይ ወራሓት እዩ ልክዕ ብዚ ገዛ ኮነ ካልእ ገዛ ከምኡታት ኣርእስቲ ተላዒሉ ይዝረብ ነይሩ እንድዩ እታ ናተይ ረኣያ ዝነበረት ሽዑ ግዜ ዝበልክዋ ኣነስ ኣብዪ بزر لو خنتات
عقمي جرو وجينا عصب خفيف يزبل منتو يبلين إلى حسب قريبا ديره كم بليكا إتوب تقرأي ذا اللغونات تعدم حراد اللغونات رمض اللغونات زاميركا وتدراوي بداي وجيت قبل كلها فولاي بهاجر درجاسي حالات بملود هاجر political military at least ميز غاميز يكونس بزبز عقصري إنها كسبورت خون اللغو أبتي تجبر مقصاسون بكل شيء نهات عن كفاز زي بقولوا توش تحد خون اللغو الذي سي بوجن حمر عقد أخ مسألة تخويني إرترا أبتو عدم حراز اللغونات إن ريول لنا بتقرأك مسألة تخوينو تناي تقرأك ونتات أم تاكل هات كم زلون ريول لنا زلزي استحانت من قدي بعفار بيلنا عاصم قدم مساياتا من قد هاشجن نسوون مستزلون أي تقرأينا محرانا يا رومون كونهات فسيمو وجه قبر يزبل إمونتو ويبل يزبل رأي نيرني كابزات بقيسة مالتيو سلازي انتايد علىهم زبل زلو نحي لها يتشعو دور النجمتات حانتي مرجعات مسوع عمتات سلازلو سلطان نحو زلو هرفان من البات كابسيات العلوون سلطان زل سب مفانو تنزيبنا لنا سلازي نزينو فوقون سابورت المركب زحوت زين در على عيلو حزب إثيوبيا سابورت هم زغور في الاتمنياتو هون إثيوبياوي عشان تبهال بحر تبهال بزهون ملكع أو حلموم يعني تنكترن سلازي كومو زبل زربحات الأمسي سابورت قبرني تحزبي تمزق أم زلون أو حساب كترنا في كل يوم زبل كلهم زخيل زرتر يقولون ما نسوي كل متزخيل زي يتخاء كوميلو نعبتها ده المقبر من البات وجي يجمر ولا يجمر نايدق حاجات ويكعبرها من قصات نونا وجو خيتاتو بعدا بسلام قركم سي تتعوم الزبل ناب مدردار ناب مميات ناب زيتين متاو زقورو فكرة خويني يسمع عن الزبل رأياني يرني هجون تمساسات ريتو يزلني جن حد جزء خاء بزح جزءهم بالباشاي حد سبات أبزي جزازي هنا كالي جزا زبلوا تناي إثيوبيا نيرتان يكونس تناي دق علم لخاوي سروا جديت حصل زلوا كاوتات تبغوسات كون خيلي من هذا دفاع وحالات كله كل يوم نسخات زلوا ناي دق كأمريكا يتبل بأمارات يتبل بأرشا يتبل شاينا يتبل كله دقائقة وسنايك أي بعض استراتيجي من البات ويتسفه بمو ويد ما هم من تحرر أجيرو سبورت قبل وزخ كل سبات حجرات كله يكأجبر زورو كله زبل توسع هنا جرات كله يخيل من البات خمس بالهجي لا وتاس ميزانات قال هذا توسع حتى تقول أنا أول خمس بالريتهم ميزانات خلون يخيل الله ما نسيب أنت زي كوينو بتزلوا خناتات سي سويلو بعلو نزو قداي زو قبر يخن منياتو أنت غيرون أنت حيزوون بسلام كتقوم ولا يخيلني عسم نبحرن متقامسي حنت أنت حنت حايلات هلكا بتقولن هم هاي اللي كان أنا نتمسمر هبل متسيا يكون نتبارتو يكون كابورت سبق إسراء عسم غيرو نديسان خير كا بتقولوا صنعت هنقول هذا يكون دزيسي جنا تصور إرتراب بنيشة هلا بفنجين بجان تهاتن قال غيرو نزهون يكون عندهم زعم سنجر خلي تقوم تاسقبر نبرة إسرائيل تلاقي كم زيت قاموا نوغارسي ولا تحازوا بحيلو وجود حازوا سي نوغار بس لازم بسلام تقوموا له يخل بحلا لازم بزي خونه ملكع بوقاتس بتقوموا لنا يخلنيو زبل منتهي زلني زي كا I don't think so حبي scientific خونه الرأي ويكا military أنالايز اللي نقدر يكونن بصوري بقوليلوس نعسب نخيط قوملون هتقبل سي كالي مالتي سلازي نزي كعزي جنب نتحرر أخوينا أبي خا I don't know أنت عين السموهانو يبدأ كان سلازي اتناي دق حايلين ذا اللي جن كالي حتى أبي زي كنا نزاد لناس ناي دق حايلين نزاد لنا مالتي سلازي تناي دق حايل خا علم خا تريوا لهم من تايلا زخنا نقدر نقول كل يوم مس أبي خوينهم أو مرة هم كفت الأبيلهم
حنت قبل تخلينها زي قال يحتوي مالتي بتي إحنا أنت هنقبلنا بالجن على هذا كذا عوايس حتى يلقى له أربعة أربعة له وزعت التحساس بيننا يا وتين إحنا هنقولون خيل سي تعامنا أبدأ خيل ناسي والسنتي تهنقران نقر كا نبدأ بعلي بفلتا خلو خبز أسأل لي أقول ناسي تهنقر هذا نقر سي فلتا إيه لذي كابت قروز العلس كن قروز نقر سي زي مزرعة تروح لها قالت راح وين يترس ولا زي ولا راح تزهربي وجي لكن إحنا هنقولون خيل نقر سابورت ينبر كان نقر يكون إحنا خبز كنا هنواقع يكونان يوم تزول عقباي مالتيو لو يخبز كده هو قاعد خيل حيلي إحنا بدنا تبع المزال الناس تب من أسايتون كيلهم هو كل يوم زول منتظر انتهي بالليل ግን እቲ ብሓሳብ ድዩ ብኻሊእ ነገራት ብምራር ድዩ ገለ ነገር ክንገብሮ ንኽእል ከም ኤርትራዊ ነገር ንልዕላውነት ኤርትራ ማንም ሰብ ግቡእ ዓቕሙ ክገብር ናይ ግድን እዩ ግን ከዓ እቲ ክንገብሮ ንኽእል ነገር ከዓ ውስን እዩ ወላ ሰላማዊ ሰልፊ እንተኾነ እውን ምግባር ድዩ ኣብ ዝሓለፈ ግዜ ብዙሓት ምሁራት ፅሑፋት ሰይደም እዮም ኣብዪ ዝገብሮ ዘሎ ነገር ቁጠብ ከም ዘለዎ ጌጋ ከም ዝኾኑ ዝብል ብዙሓት ምሁራት ፅሑፋት ሰይደም እዮም ብዙሓት ተፈላለዩ ኣኻባታት እውን ኣኻባ ድምድማ ገይሮም ብድምድሃ ፅሑፋት ዝሰደዱ ገለ ኣለዉ ውልቀ ሰብ ደረጃ እውን ዝፀሓፉ ሰባት ኣለዉ ስቑ ኢለ ኣይኮነ ኤርትራዊ ሽዑ ተቃውሞታት ርኢ እዩ ዋላ ሰላማዊ ሰልፍታት ይገበር እምበር ስለዚ እቲ ክግበር ዝኽእል ነገር ብዓቕሚ ኤርትራዊ ብደገ ዘሎ ተገይሩ እዩ ሕጂ እውን ክግበር ይኽእል ግን እቲ ንገብሮ ነገር ልሚት ምዃኑ ውስን ምዃኑ ከዓ ደጋፊ ጥራሕ እምበር ካሊእ ዓቕሚ ዘለዎ ነገር ከም ዘይኮነ ከዓ ንፈልጥ ኣለና ማለት እዩ ስለዚ ብዙሕ ግዜ ኣነ እኳ ዘረባ ብዙሕ ሓደ ወገን ዘረባ ይክእልን እየ ካልኣይ ከዓ ዘረባ እውን የብዝሕን እየ ብሕፅር ዝበለ ግን እዚ ዝመስል ናተይ ረኣያ ዘረባ ብዙሕ ምድጋሙ ዝደልዮ ነገር ኣይኮነን ግን ምናልባት ሱቕ ካብ ዝበልናስ ገለ ርእይተይ ክብል እየ ግን ናብቲ መጀመርያ ግዜ ዘብፅሕዎ ሓሳባት እያ ንኣ ድግማ ዘለኹ ይቐኒለይ ታንኪዩ ኣኸዓየ ያዕቆብ ላልምባ እንኳዕ ደሓን መጻእኩም ኣብዚ ክንዝክሮ ዝግባአና ከዓ ኣሎ ንስ ከዓ እንታይ እዩ ኣብቲ መእተዊ እንታይ ኢለ ነይረ እቲ ውግእሲ ካብ ኢትዮጵያን ኤርትራን ወፃኢ ክዘልቕ ዝኽእል ምዃኑ ዘይምግማት ኢለ ነይረ ሕጂ ኦልሬዲ እንተሪእናዮ ኣብይ ክልተ ሕጂ ዝግለፁ ደገፍቲ ኣለዎ ንሳቶም ከዓ ኣራብ ኤሚሬትስ ኤንድ እስራኤልን ኣራብ ኤሚሬትስን ኢሳያስ ስዑድ ዓረብን ግብፅን ሱዳን ክንብል ኣይንኽእልን ምክንያቱ ንባዕላ ሱዳን ኣብ ሕማቕ ውግእ ስለ ዘላ ግን እዞም ክልተ ጠረፋት እዚኣቶም ርግፀኛታት ክኾኑ ዝኽእሉ እዮም እንተተወሊዑ እቲ ውግእ ኢትዮጵያ ብውሽጣ ናይ ከባቢኣ ጉዳይ እውን ዘለዓዕል ደቡብ ሱዳን ኒዌር ዘለዎ ቦታታት ምስ ኡጋንዳ ኬንያ ሶማልያ ኣብ ውሽጡ እውን ኣብ መንጎ ክልል ሶማልን ኦሮምያን ዝካየድ ዘለዎ ግርጭታት ክፍንጀር ዝኽእል እዩ ንዕኡ በንዚን ዝውስኹ ኣለዎ ብወገንና ብኢትዮጵያ ብኸመይ ናብ ሱዳን የስፋሕፍሕ ክሰርሑ ይኽእሉ ምክንያቱ መሰጋገሪ እዩ ኢሎም ስለ ዝኣምኑ ወይ ስለ ዝጥርጥሩ
እዩ ግን እዚ እውን ንሱዳን አርኤስኤፍ ድዮም ክከላኸሉ ወላ መን ኢኻ ትብሎ ናይ ሱዳን መራሒ ዘሎ ቡርሃን ነዚ ከደግፍ ዝኽእል ዓቕሚ ክህልዎ ክርአ ዝኽእል እዩ ግን ብዓንዳ ርእሱ ነቲ ከባቢ ኣብ ከምዚ ዝኣምሰለ ኩነታት የእትዎ ኣሎ ማለት እዩ ገጠርን ስዑድ ዓረብን ብሓባር ኮይነን ኣንጻር የመን ይዋጋኣሉ ኣብ ዝነበረ እዋን ኢሳያስ ተሳቲፉ ደቅና ተሳቲፎም መደበር ገጠር ኮይና ዓሰብ ታንክታትን ድሮናትን ኣቐሚጦምሉ ቤት ማእሰርቲ እውን ኣቐሚጦምሉ ካብ መን ኢኻ ትብሎ ካብ የመን ማሪኽናዮም ዝብሉ ዝምርምርሉ ቶርቸር ዝገብሩ ኣብዚ ሕጂ ዘሎ ኩነታት ንጋልፍ ስቴትስ ብሰንኪ እስራኤል ዘጓንፎም ዘሎ ከም ቀዳማይ ዓላማ ሪኦም ዝካየድሉ ዘሎ እንታይ እቲ ከስፋሕፍሐሉ ዝኽእሉ ዕድላት ክሳዕበይ ክበፅሕ ከ ክገብሩ ይኽእሉ ዝብሎም ክለዓል ዝኽእል ብዝኾነ ግን ንኩሉ ግምት እናእተና እቲ ሃገርናሲ እሞ ከዓ ከምቲ ዝበልኮ ልኡላውነት ናይ ሓንቲ ሃገር ምቕባልን ልኡላውነታ ክድፈርን ከሎ ምክልኻልን ኢና ኣብ ግምት ኣእቲና ክንገልፆ ዝግባአና ምክንያቱ ዝኾነ ልኡላውነታ ዝተደፍረ ሃገር ብምዕራባውያን ባዕሎም ይፍፅምዎ ብዩኤን ኣቢሎም ከዓ ይፈፅምዎ ሊብያ ልኡላውነታ እንዲ ተደፊሩ ኣብ ሕጊ ዓለም ቀሪባ መዓዝ ኮይና ተኸሲሳ ዘኽስስ እንተልይዋ ብዙሓት ሃገራት ኢና ከነቕርብ ንኽእል ምንቲ ረብሓ ምዕራብ ልኡላውነተን ዝተደፍረ ልኡላውነትና ክከላኸለልና ይኽእል ዶ ሃገርና ልኡላዊት ስለ ዝኾነት ኣባል 190 ገለን ልኡላውያን ሃገራት ናፃ ሃገራት ዓለም ስለ ዝኾነት ኣብ ከምዚ ዝኣመሰለ ወረራታት ክካኸለላ ዝኽእል ኣሎ ዶ ዩኤን ሪዞሉሽን ክሕልፍ ይኽእል ወይ ኩነኔ ክሕልፍ ይኽእል እዚ ግን ብተግባር ዝከላኸለላ ኣይኮነን ምክንያቱ እቲ ክከላኸል ዝኽእል ሓይሊ ክመፅእ እንተኮይኑውን ካብተን ኣብ ዩኤን ዘለዋ ኣባላት እዩ ክለዓል ዘለዎ ኣፍሪካ ዩኒየን ናይ ሓንቲ ኣፍሪካዊት ሃገር ልኡላውነት እናተጋህሰ ስቕኢልና ክንርኢ ኣይንኽእልን ስለዚ ሓይሊ ክንሰድድ ኣለና ክብል ይኽእል ዶ እዚ ክንድስሶ ንኽእል ነገር እዩ ዘሎ ናብ ሶማል ንስርዓት ሶማል ካብ ኣሸባብ ዝከላኸል ሓይሊ ካብዝን ካብትን ኮይኑ ካልኦት ብኢካዋስ ዝተቓለሉ ኣብ ምዕራብ ኣፍሪቃ ዘሎ ሃገራት ከም ዝኸውን እንከሎ ኖ ኣፍሪቃውያን ሃገራት ኩለን ልኡላውነተን ክኽበር ኣለዎ ዝፍታሕ ነገር እንተልዩ ኣብ ፖለቲካዊ ኣጀንዳ ክወርድ ኣሎ ኢሎም ኣንብን ተተባሂሉ ኸ ክከላኸሉላ ክመፁ ክእሉ ዶ እዚ እኮ እቲ ልኡላውነታ ክከላኸለላ ይኽእል ዶ ዘብለና እሞ
إذا قلنا زرينا إنا كن كنكاتعلم زقربة مالتي ريتهم هابو انت زي اللوجن stagnant time تاش ممكن قبراين خيلن كن كتسلاين خيلن مالتي مورزرو أنا حتى لن يا أوبي يعقوب مجمد جميل أنا أنكم قلت عاد حن مساكنا قد حنصناكم من قد دا زوركي يا جنا بسبيكر سلز الله اوكي تا ما بدأت يزدل الله حجتنا وشتاوي كونتاتنا إثيوبيان رئيسا توم أنصار أبيو يسرعتو زكالسو سنبرو أبينا يختام زلو حيل اللوام ديو سوم مالت عبل لوام ديون أو مالت صاروا سلزلو تحمقوا ويس أبزانا قرزا كلهم يسامعوا يوم أبي تقف كاب حزب من تغرق إليه يدخل قبل زلو إذا مثلا ناني مخناتو ناي وشتاو كنا تاتو سلزي أمامني سلزي ترقاق إيه إذا ناي حسب نقر نعم نخلهم من الباش تواهدهم تخون مو فأصالي زعبا عندها تزاربه أتمنى يزلو أتريو في تالي مالتا intended تزارب سلزلو always we have to be مالتا احنا $100 الناس معنا نقبر نقر انتلو مالتا لا تدالها مسنحي مالتا حجي السحادة قال أين إرتراوان كم إرتراوان أمنتاي نازل لنا من الباش نحن دقز لنا أمنتاي نازل لنا what is going to be our stance in إرترا توريرا ده هنقبرين قال لا مش أبي تتوهب لهم إرترا نتاخو تانا هم تاني ويانا زباز نبرو ويس كلهم كم إرتراوان سني are they going to be on the same side of أنصار تيناي ورا إثيوبيا أخذ تتوخذ اليوم إذن قرب من الباش دمكيس للموساقة حد يقول لك يخون أبراهيم لي بليز اوكي يعقوب كاب جزا نملس اللون ثلون يعقوب